ካልኣይ እብረ እንዲና ክንኣቱ፣ ቅድሚ ካልኣይ እብረ ግን ሕክያ እብረ ዝበሃል ከ ኣሎ። ሕክያ እብረ ንመድረኽ መብረ። ኣነ ዝበዝሕ ኣብዚኣ ክዕለኒ ጸኒሑ ኦሬን ዓርከይስ፣ ኣረ ሓወይ፣ እታ ናይ ጋዜጠኛታት ትደግማስ ማራ እንድያ ደስ ትብለኒ፣ እሳ እባ ግበረልና ኢልኒ። ብናቱ ጠለብ እሳ ከዳልዋ እየ። ብድሕሪኡ ጆክ ኣለኒ። እሳ ሕጂ ብናቱ ጠለብ እያ። ኣብኡ ኩሉ ከኣ እባ ከይረሳዕኩልኩም ከኣ ብሞባይል ከኣ ምስኣል ኣይፍቀድን እዩ። ነቲ ናይ ዲዛይን ንጆክ ወላ ሓንቲ ጸገም የብሉ። ጆክ ሰኣል ሽግር የለን። ኮፒራይት ሪዘርቭድ። ሃሽታግ ኣሬ ሃኮሰ.com። ጽቡቕ። ናይ ጋዜጠኛታት ከምቲ ኩሉ ግዜ ኣብ ዝተፈላለየ መድረኽ ዝዕልሎ ማራ እንዳይ ኬፍ ትበና ሓቂ ሓይሽ ከኣ ኣይመንዋን እየ ዋላ ነታ ዕላል። ካብቲ ትሪኦ ትዕዘቦ ስለ ዝኾነ ከኣ የሐጉሰካ። መበገሲ ናይዛ ስራሕ እዚኣ ዜና ስለ ዝከታተል ኣነ ብዝተፈላለየ ኣጋጣሚ መጀመርያ መበገሲ ናይዛ ዕላል እዚኣ ናይ ጋዜጠኛና መሓመድ ጅምዕ ኣዝየ ዘኽብሮም ነቲ ፕሮፌሽን ናቶም ናይ ኩሎም ብኣያ እያ ትጅምር። ደሓር ናይ ሓይሎም በረቐ እናበለት ትኸይድ። ቅድሚኣ ግን ቀዳመይቲ ዘቕርባ ናይ ትምኒት ፍስሃ እያ ሪፖርታጅ። በዓል ትምኒት ገለ ቀደም ይረኣያን እየን ነይረን። ክትጅምር ከለኻስ ብሪፖርት እንዲኻ ትጅምር፣ ደሓር ነቲ ዜና ትሕልፎ። ሃቦሮ ጻዕዳ፣ ሃቦሮ ጸሊም ልምዓታዊ ንጥፈታት ተኻይዱስ ነዚኣስ ብሪፖርት ክትሕልፈልና ደልያ። ሕራይ እምበኣርከ ዝኸበርኩም ተኸታተልቲ፣ እዚ ትከታተልዎ ዘለኹም ናይ ውሽጢ ሃገር ዜና እዩ። ሕጂ ናብ ጋዜጠኛና ትምኒት ፍስሃ ከብለኩም እየ፣ ጸብጸብ ኣለዋ። ትምኒት መጽያ። ሰላም፣ ከመይ ጸኒሕኩም? ነበርቲ ሃቦሮ ጻዕዳን ሃቦሮ ጸሊምን፣ መንግስቲ ብዘሰላስሎ ዘሎ ልምዓታዊ ምስልሳላት ኣብ መነባብሮኦም መሰረ ከም ዝረኸቡ ኣቶ ሃጂ ሃሰን ሓቢሮም። ሕጂ ኣስተብህሉ፣ ምቅብጣር ኣለዎ ኣብቲ ሽማት ገለ። ኣቶ ሃጂ ሃሰን ንኤሪና ኣብ ዝሃብዎ መብርሂ፣ ቅድሚ ሕጂ ማይ ንምምጻእ ንኣስታት 5 ሰዓት ይጓዓዙ ከም ዝነበሩ፣ ኣብዚ እዋን እዚ ግን ኣብ ውሽጢ 5 ደቂቕ ማይ ክረኽቡ ምኽኣሎም ኣብ መነባብሮም መሰረ ከም ዝረኸቡ ተወሳኺ ይገልጹ። ነዚ ተዋዲድሎም ዘሎ ልምዓታዊ ምስልሳላት ድማ ብዝግባእ ክጥቀምሉ ምዃኖም ድልውነቶም ኣረጋጊጾም። ኣማኑኤል ክፍሎም ንዘዳለዎ ጸብጻብ ትምኒት ፍስሃ። ኣነስ የቐንየለይ። ሕጂ ንትምኒት ሓፍተይ ክቐርጻ ከለኹስ ከምዚ እንዳቀባጠረት ተንብቦ ዘላ ዜና ኮይኑ ይስምዓና። ሓቂ ሓይሽ። ሽዑ ስዒባ መን እያ ትመጻና? ትዝክርዋ እንድሕር ኮንኩም፣ ጽጋሃና ገብረ ገርግሽ ቀደም ንኣሽቱ ከለና ኣብዚኣ ጸጉራ ኦክስጅን እያ ትገብረለን ነይራ። ንከምዚኣ ጥርንፍ እያ። ዋላ ትተሓዛ እኮ እየ ደይርስዖ፣ ኣነስ ከ ደይርስዖ። ባህ እንዲ ዝብለኒ። ናይ ጽጋሃና ሓንቲ እያ፣ እታ ሪፖርት እያ፣ እታ ካብ ውሽጢ ሃገር ናብ ናይ ደገ ክንሰግር እንዲና፣ ነዚኣ መሰጋገሪት ጥራሕ እያ ሒዘያ እታ ዝበዝሕ። ዜና ናይ ውሽጢ ሃገር ወዲኣስ ናብ ናይ ዜና ክንሰግር ኢና ክትብለካ፣ ናብ ናይ ወጻኢ ሃገር። ሕጂ ሲርየስ እያ ከዓ፣ ተፍርሓና ነይራ እያ። ሓቂ ሓይሽ ጽጋሃና ሓፍተይ፣ ዋላ ትርእይኒ ትህልዊ፣ ዋላ ሓንቲ ሕጂ ጎቢዘ ስለ ዝኾንኩ ጸገም የብሉን። ሕራይ እምበኣርከስ ክቡራት ተኸታተልቲ፣ እዚ ክትከታተልዎ ዝጸናሕኩም ዜና ውሽጢ ሃገር ነይሩ። ናብ ናይ ዜና ወጻኢ ሃገር ክሳዕ ንምለስ፣ ኣብ ዘለኹምዎ ጽንሑ። ኣብ ዘለኹምዎ ጽንሑ። ዋላ ኣሮን ተባሃል፣ ዋላ ሰመረ፣ ዋላ ባትሴባ ተባሃል፣ ኣይትንቀሳቐስን ኢኻ። ምናልባሽ፣ ኣሮን፣ ኣቤት፣ እታ ክስታይ ባልዕላ። ጽጋሃና። ምስ መጸት ጽጋሃና ዜና ወጻኢ ሃገር ሒዛ፣ ፐርሚሽን ጽጋሃና፣ ፕሊስ። ቴንክ ዩ ኢልካ ኢኻ ትኸይድ። ስዒቡ ዝመጻና ጋዜጠኛ፣ ጋዜጠኛና መሓመድ ጅምዕ ናይ ትግረ ሒዙ እንድዩ ዝመጻና። ናይ መሓመድ ጅምዕ ሓወይ፣ እቲ ፍሉይነት እንታይ እዩ? ሰለምታ ናይ ዓይኒ ብዙሕ የለን ምንቅስቓስ። ምሽ ዝበዝሕ እዋን ኣብ ነብሰ ከፍ ተወሰነስ ሰለም ንብል ኢና፣ ዓይንና ሰለም ኣይብልን እዩ። ናይ ውሽጢ ሃገር ቅድም ክነግር እዩ። ኣሰላሙ ዓለይኩም። ኣገለ ሓመስ ዋክለ ኤርትራውያን ሰኒ ወሲያምኩም እገል ባርናምጅና ባርናምጅ ኣወጣጠወሎም። ፊት ንፊት እንድሕር ኣለኻ ከምዛ ምስ ካሜራ ዘለኹዋ ንጎኒ እንዳደቀሰ ይኸይድ፣ ስኻ ከዓ ምስኡ ትድቅስ። ሽዑ መሓመድ ጅምዕ ትኽ እዩ ዝብል፣ እስኻ ቀኒንካ ትጸንሕ። ኣነ ድየ እንታይ ደኣ ትዕርያ። ናብ ዜና ወጻኢ ሃገር ክንሰግር ኢና ክብለና ሕጂ። ሓይሳብ መተቕበላትና ኣኽባር ዓድና ከለስና ኣኽባር ኻርጅ ሰጥ ኢሉ እዩ ዝብለና። እዚኣ ኻርጅ ክሳብ ትመጽእ ጸር። ዜና ወጻኢ ሃገር መጽያ ኣብ ኮርያ ቢንቶ ዕልቕልቕ ኣጋጢሙ ነዚኣ ብሪፖርት መሰረት ከሕልፋ እዩ። ጅምር። ቅብለት ኮርያ እግል 13:15 ቢንቶ ፈረሰ እግል ትሬንታ ሰባን ሸረተ ታወጋዕ እግራ ተሰብራይ ሸርሓው። ኣነ ርኢኻ ኣለኻ፣ ዋላ ኣብ ቋንቋ ትግርኛስ ክእትወኒ ደሊ እየ ነዘን እሸርሓው፣ ሓበራው፣ ኢትኣምር፣ ኬፍ ኣሎ ያ ቋንቋና ሃብታም እዩ ትግረ ምግልን። ኣብ መወዳእታ ይዓጽወልካ። ሓይሳብ መተቕበላትና ኣኽባር ዓድና ወኣኽባር ኻርጅ ከለስና፣ ሽኩረን ጀዚራ እብለካ። ሽኩረን ከኣ ንብሎ ንሕና ንመሓመድ ጅምዓ ሓወይ፣ የቐንየለይ። ጽቡቕ። ኣኸቲሉ መን እዩ ዝመጻና? ጋዜጠኛና ኢሳቕ መሓሪ። ዋ ዋ ኣሎ ዶ ኢሳቁ? ክገርመካ ኣነ ማራ እዮም ዘሐጉስና እዚ ናይ ዓድና። ኣጋጣሚ ኢሳቅ መሓሪ ኣብ ናይ ፌስቲቫል ኤክስፖ 2016 መድረኽ እንዳመራሕኩስ ነዚኣ ዜና ባዕሉ ብቐጥታ ተኸታቲልዋ። ኣሲ ብቐረባ መፂኡ ቀሪባስ መፂኡ ነቲ ኮኦርዲኔተር ናትና ስምዓኒ እንዶ ኤልያስ ኢልዎ። ኣቤት። እዚ ናይ ጋዜጠኛታት ገለ ዝደግም ዝብልዎ እዚ መበል ክንደይ የቕርባ ኸውን ኢልዎ። ሕጂ ክመፅእ ኢልዎ። እንጆይ እኮ ይገብራ ደሊ። ኣነ ከይፈለጥኩ ነታ ዜና የሕልፋ ኢሳቅ መሓሪ ከዓ ብድሕረይ። ሓንሳ ሓንሳ እቲ ፕራክቲካል ጆክ ኬፍ ኣለዎ። ሓፍተይ ከዓ ኩሉ ግዜ ትስከፍ እያ። እዞም ጋዜጠኛታት እንታይ ይብሉኻ ክኾኑ? ፌስቲቫል ከዓ መፅያ ነይራ። ምሽ ከምዚ ብድሕሪ መድረኽ ኮይና እንዳሰኣለትሲ ልክዕ ናይ ኢሳቅ መሓሪ ዜና እናንበብኩ እኳ ንኸውን ተመፀሲ ኢሳቅ መሓሪ ሪከርድ እናበለት ኣብ ኣኸላ ኣትያታ። ሕጂ ኢና ዝጠፋእና ዝዓይነቱ ማለት እዩ። ምኽንያቱ ሕሰቦ እሞ ንስኻ እንዳተሰከፍካ ኢሳቅ ክትሪኦ ከለኻ ባይዘወይ ፅቡቕ ዝኾነ ክስታይ ዘለና ሓይሎም ብረኸሞ ዓርከይ እዩ። ኣረ ዓርከይ ካልኣይቲ ክንደግመላ ኢና ነዚኣ ዜና ኣላ ናይ ሓይሎም ከኣ ኣላ። ኢሳቅ መሓሪ መፅኣካ። ናይ ውሽጢ ሃገር ዜና እየ ቅድም ክነግር። ሰላም፣ ከመይ ጸኒሕኩም? ኣብ ከተማ ደቀምሓረ ዝካየድ ዘሎ ልምዓታዊ ምስልሳላት ኣብዚ እዋን እዚ ብዝተዓጻጸፈ መልክዕ ይቕጽል ከም ዘሎ ካብቲ ቦታ ዝተፈነወ ዜና የረድእ። ኣነሲ ክስታይ ክቆርጸና ስለ ዘይደሊ እምበር፣ ቅሬታ ምባል ጠፊኣት ኣይኮነን። ኢሳቅ መሓሪ ኣነ ቁም ነገር። ሕራይ እምበኣር፣ ከዝተኸበርኩም ተኸታተልቲ፣ እዚ ክትከታተልዎ ዝጸናሕኩም ዜና ውሽጢ ሃገር ነይሩ። ናብ ዜና ወጻኢ ሃገር ክሳዕ ንምለስ ኣይተርሕቆ። ኪኾሎ ኣይተርሕቆ፣ ኣይነርሕቕን። ኣብ መንጎ ትቕጽል። ዜና ወጻኢ ሃገር። ኣብ ከተማ ባግዳድ ክካየድ ብዝቐነየ ቦምባዊ መጥቃዕቲ፣ ኣብዚ እዋን እዚ እቲ ቁጽሪ ናይ በርጌስ ናይ ቁስላት ብርክት እናበለ ይኸይድ ከም ዘሎ፣ 24 ሰባት ቆሲሎም፣ 27 ሰባት ሞይቶም። ባዕልኻ ትቕጽላ፣ ወይለከ። ኣስርዳእና እዩ፣ ኩላትና እንድሕር ተሰሪቕናስ ከመይ ንብል? እዚ ናቹራል ትሩዝ ስለ ዝኾነ፣ ሕራይ እምበርከስ ክቡራት ተኸታተልቲ፣ ናይ ሎሚ ዘዳለናዮ ዜናዊ መሰናድኦና እዚ ክትከታተልዎ ዝጸናሕኩም ነይሩ። ናብ ካልእ መደብ ነስግረኩም። ልዋም ለይቲ፣ ኣዕጻ ኬፍ ኣሎ፣ ልዋም ለይቲ፣ ጣዕ። እዚኣ ሰሚዕካ በጥ ኢልካ ትድቅስ፣ ፈንሸሊና። ሓይሎም በረቕ ዓርከይ መጻካ፣ ካብ ዕዳጋ ኣሕምልቲ ጎዳይፍ ሪፖርታጅ የሕሊፍዋ። ኣጋጣሚ ኸኣ እንታይ ኮይኑ እየ ኣድሂበላ፣ ጎዳይፍ ስለ ዝነበረ ገዛውትና ሽዑ። ዕዳጋስ ብጀካ ቀዳምስ ቀዳምን ረቡዕን ክኸውን ተባሂሉ ሓሳብ ነይሩ። ነዚኣ ልክዕ ካብታ ዕዳጋ ኣሕምልቲ ኩዳር ናይ ጎዳይፍ ኣብ ውሽጢ ኣትዩ እዩ ዘሕልፋ ነይሩ። ሕጂ ምስ ኣክሽን እዩ፣ ምስ ክሊፕ እዩ ክርእየኩም። እዚ ዘለናዮ ቦታ ዕዳጋ ኣሕምልቲ ጎዳይፍ እዩ። ኣብዚ እዋን እዚ ነበርቲ ምምሕዳር ከባቢ ጎዳይፍ ሰሙናዊ ኣስቤዛ ኣብ ምግባር እዮም ዝርከቡ። በዚ ኣጋጣሚ እዚ ድማ ካብ ሎሚ ንኔው ጀሚሩ ዕዳጋ ቀዳምን ረቡዕን ክኸውን እዩ። ሓይሎም በርቀ ካብ ኣይነግርን እዩ ቁልሕ። ዕዳጋ ኣሕምልቲ ጎዳይፍ ቅድም ቸክ ይገብር፣ ዳብል ቸክ። ክልተ መስመር ምስ ኣስመረላ እዩ ቦታ ድሕግየካ ሓይሎም። ነናቶም ቴክኒክ ኣለዎም ጋዜጠኛታትና። ናብ ናይ ወጻኢ ጋዜጠኛታት ክንኣቱ ኢና ሕጂ። ኣነ ይገርመኒ እዩ፣ ናይ ኣልጀዚራ ጋዜጠኛታት ትሪእወን፣ ገሊአን እኮ ኣብቲ ቲቪ ቀሪብካ ኢኻ ትከታተለን። ኣዝየን እየን ቅልጡፋት። ሓያት ከተሕልፋ እያ። ናይ ቀደም ዜና እዩ። ናይ ኣልጀዚራስ ዋላ እቲ ሬክላም እዩ እኮ ሃዋኺ። أهلا بكم، السلام عليكم، وعليكم السلام ورحمة الله وبركاته في الجزيرة الرياضية. حاو معمر قذافي انت ኦሳማ ቢንላደን ኸረባ። ከቕልጥፍሲ ሄድላይን እያ እኮ ትህብ። እቲ ዝርዝር ምናልባሽ ዓረብ ብብዝሒ ምስ ኣጽናዕኹ ከምጽእ። ሕጂ ቅልጥፍ ማለት እዩ። ሽኩረን ኢለና ኻሽዖ ቀልጢፈን ዝኸራ። ክቕልጥፍ ማለት እዩ። በንጻሩ ኸኣ ናይ ጃፓን። ናይ ጃፓን እቲ ጣውላ ከምዚ ናይ ዲጄ ትሪእዎ ዘለኹም ስፖንጅ እዮም ዝገብሩሉ፣ ድሒረ ከም ዝተኸታተልኩዎ። ሕጂ ኣብ መንጎ ቻይናን ኣሜሪካን ምሽ ናይ እገዳታት ናይዚ ታክሴሽን ነይሩ፣ 20 ሚእታዊት እቲኣ ትእግድ፣ እቲኣ ትእግድ መቸም ነናሓድሕደን እንድየን ተኣጋገዳ። ንዓና እኮ ብዙሕ ኣይጸለወና እቲ ትሬዲንግ ሲስተም ናተን። ሕጂ ንቐጽል። ኡስ! ከመይ ውዒልኩም እዩ ጃፓን? ስንድርጋ፣ ስንድርጋ፣ ትራምፕ፣ ስንድርጋ፣ ስንድርጋ፣ ቻይና፣ ስንድርጋ፣ 20 ፐርሰንት። ትራምፕ 20 ሚእታዊት ኣጊድዋ ማለት እዩ። ሕጂ ኣወዳድሩ፣ በዚ ናይ ኣልጀዚራ ረኣይዋ፣ ዓለይኩም ሰላም፣ ዓለይኩም፣ ዓለይኩም፣ ዓለይኩም ሰላም፣ ወረሕመቱላህ ክትብል ጸኒሓ፣ ንስኻ ስንድርጋ፣ ስንድርጋ፣ ከም ግብረ መልሲ ክብለና እዩ። ስንድርጋ ማለት ከም ግብረ መልሲ ማለት እዩ። ገሊኡ ኣጻጋግዑለይ ደሓን፣ ካብቲ ክስታይ እየ ዝወስዶ እምበር። ስንድርጋ በለዋ፣ ስንድርጋ። ቻይና፣ ቻይና ከም ገሩስ፣ ስንድርጋ ባባ፣ ትራምፕ ኢዱ እንዳመልከተ፣ ስንድርጋ 20% እንታ ኢኳል ሓባ ኮይነና ኣለዋ ይብለካ። ሽዑ መወዳእታ ስንድርጋ ኦስ፣ ኦስ ይብለካ ማለት እዩ። እዚ ኸዓ ናይ ጃፓናውያን እዩ። ስለዚ የቐንየለይ፣ ሕጂ ክንቅጽል ኢና ማለት እዩ። ቴክኖሎጂ ማራ ኢኻ ተመስግኖ በቲ ሓደ ወገን። ኣብዚ ግዜ እዚ ማዕረ ክንደይ ሬድዮ ምክትታል ማለትሲ ውሒዱ፣ ጎዲሉ እቲ ሚእታዊት ክትብል ትኽእል ኢኻ። ብጠቕላላ ቀደም ቲቪ ከየሎ ከሎ ሙሉእ መዓልቲ ቲቪ እታ ሬድዮ ኢኻ ክትከታተል ትውዕል። ኣነ ደይርስዓኒ ትዝክርወን ኢኹም፣ እዘን ቆርበት ዘለወን ሬድዮ፣ እዘን ቆርበት ዘለወን ሬድዮ ናይ ቀደም ኣብ 90ታት ዝነበራሲ ብጣዕሚ እየን ስቴሽን ዝስሕባ። ሬድዮ ነይራትና ኣብ 94 ዓመተ ምህረት ገለ እዩ። ሕጂ ሕጋጋት ከዓ ነይሩ ገዛ። ሬድዮ ዝውልዕ መን እዩ? በኹሪ ጥራሕ። በኹሪ እንተደየለ ድሕሪኡ። እቲ ስካላስ ከምኡ እንዳበረ እዩ ዝወርድ። ንስኻ ጠቕላላ ሱቕ ኢልካ ትሪኣ ጥራሕ ኢኻ፣ ኣይትንክፋን ኢኻ። እታ ሬድዮና ካብ ምሒር ብዝሒ ምስራሕስ እንታይ ኮይና፣ ኣብ መንጎ እቲ ዜና እናተኸታተልካያ ከለኻስ ይወፅእ ካብቲ ስቴሽን። ደሓር ረኺብናያ እቲ ምስጢር፣ ኣብ መወዳእታ እያ ዝነግረኩም እንታይ ኮይና። ናይ ሬድዮ ብልሽትሲ እንታይ እዩ እቲ ዘጋጠመ። ሕጂ ብራዘር መፂኡ ይውልዓ። ክውላዕ ከሎ ምስ ስልኪ ኣላጊብካ፣ ምስ መስጥሒ ክዳን ገለ እንድሕር ኣላጊብካየን ቤላ እዩ ድመፅእ እቲ ኮኔክሽን ናይ ሽዑ ዝነበረ። ከምዚ ሕጂ ኮኔክሽን ሞባይል ገሊኤን ፋስት ገሊኤን ስሎው ምስ መስጥሒ ክዳን፣ እቲ ስልኪ ግን ክዳን ክስጥሖ የብሉን። ናፃ እዩ ክኸውን ዘለዎ ዝነበረ ማለት እዩ። ሕጂ ኣብ ሕጂ ንጥቀመሉ ኢና እቲ ኣናሎግ ስታይል። ሕጂ ኣገዳሲ መደብ ደርፊ ምርጫ ገለ ነይሩ። ተዛነዩ ብሙዚቃ። እዚ መደብ እዚ ንዓኻትኩም ንምሕጓስ፣ ታሪኽ ንምድህሳስ፣ ያታውን ዘመናውን ዝጸናሕና ሕጂ ክሽክሽ ገለ እያ ትብለካ። እቲ ብራዘር ደርፊ ምርጫ ነይራስ ወልዓልና ንብሎ። ዜና ሓሊፋ እያ፣ ሙሉእ ምሸት ንዒና ክንጽበ ውዒልና። መጺኡ ይፍትሽ። እቲ ናይ ስቴሽን ፈተሻ እያ ሕጂ ከርእየኩም ዝደሊ። እቲ መደብ ኣይኮነን። እንኮላይ ናይ ኩሎም መደበራት ቴሌቪዥን እንዳተጸቓቐጡ እዮም፣ መደበራት ሬድዮ እንዳተጸቓቐጡ እዮም ዝመጹኻ። ኣህለን ቢኩም፣ ኣሰላሙ ዓለይኩም፣ ወዓለይኩም ኣሰላም ወረሕመቱላሂ ወበረካቱህ። ኣይኮነትን፣ ንሳ ኣይኮነትን። ኩላትካ ገዛ ኢኻ ትሕብሮ፣ ከምዚ ምሽ ንየማን ንጸጋም ገለ ኢልካ ትሕብሮ። This is BBC World። ኣይኮነትን፣ BBC። ጤና ይስጥልኝ የተከበራችሁ ተመልካቾቻችን፣ በአዲስ አበባ ከተማ 4 ኪሎ 6 ኪሎ የተባለ አካባቢ ተማሃሮ ዩኒቨርሲቲ በዱላና በድንጋይ ሰው ተፈናቀሉ። ንሳ ኣይኮነትን። ቀጽል፣ ቀጽል። ሓቢቢ፣ ሓቢቢ፣ ሓቢቢ። ኣታ ንሳ ኣይኮነትን። እዚ ድምፂ ሓፋሽ ኤርትራ። ሓዛ፣ ሓዛ። ያየ ሓዛ ሸ። ደሓር ትፈተሽ ተባሂሉስ ተፈቲሓ እታ ሬድዮ። ተፈቲሓ ምስ ረኣና እንታይ ኮይኑ ጽኒሑ? እልቢ ዘይብሎም ድዱዕሲ ነቲ ቦታ ዓጽዮሞ። ሕጂ ኣንጻር እቲ ስቴሽን እዮም ደቃለሱ ነይሮም። እታ ስቴሽን ምሽታ ጻዕዳ ናብዚኣ ትደፍኣካ፣ እሶም ከዓ ይመልስዋ። ጠነ ስለ ተተፈቱስ፣ ጠነ ስለ ተተፈቱስ። ከምዚ ዓይነት ቅዲ ከዓ ነይሩ ማለት እዩ። ድዱዕሲ ይስርት ምሽ ከምዚ ኣታታ የዕርፈና እዩ። ሕጂ ትቆርጾም ከመይ ይብሉ ነይሮም? ገለ ኢለ እየ ዝሓስብ። ገሊኦም ደቂሶም ዝጸንሑ፣ ገሊኦም እንዳዕለሉ ስቴሽን መጽያ ደፊኣ ቀሊዓ ከተውጸካ ከላ ሕሰቡ። ጠዋሊ ተገልቢጦም ነንሕድሕዶም እዮም ዝደፋፍኡ። ሓደ ድዱዕ ኣይኮነን። እቲ ሓደ ነገር፣ ያው ዲዳ፣ ዲዳ፣ ዱቤ፣ ዲዳ፣ ባ፣ ዲዳ። ተቐድስ ይረኣየካ ኣብኡ ከለኻ ናትካ ኢማጂኔሽን ወይ ድማ ቅርጺ ክትወስድ ከለኻ። ኣብ ገለ ገለ ከዓስ ቆልዑት ኣነ ይገርመኒ እዩ። ደቅና ብጣዕሚ እዮም፣ ኣዝዮም እዮም በላሕቲ። ንሕና ዘይንሓስቦ ሓሊፎም እዮም ዝጸንሑኻ። ቀዳማይ ክፍሊ ተማሃሮ ነይሮም ቆልዑት። እዞም ቀዳማይ ክፍሊ መምህር እትው ኢሉ፣ ኣብዚ መስከረም ስለ ዘሎ ክሕብረኩም፣ እትው ኢሉ መምህር፣ "ሕራይ ሎማዓንቲ ፈተና ካብ 10 ስለ ዘሎ ኩላትኩም ተዳለዉ።" ሃንደበት። ዋእ! ኩሎም ኣዳልዮም ጀሚሮም፣ ቀላል እያ፣ ሓንቲ እያ ትሕቶ ኢልዎም። ሕራይ ተዳልዮም። "ድሙ ንዳሽ በሊዓታ" ኢሎም ኣብኣ ከሎ። ዋእ፣ ኩሎም፣ ዋእ፣ ዋእ፣ እዚኣ ዘረባ ግደፍ። ኣሎ ሕቶ፣ ሕቶ፣ ሕቶ። ድሙ ንርፍታት ባኒ፣ ድሙ ንስጋ ገለ ምሽ እቲ ዘሎ መልሲ መሊሶም ሂቦሞ። ይእርም ሓደ ረባሺ ቆልዓ ዘይዕግርግር። ንዓስከ እታ ቆልዓ፣ ና፣ ገሊሉ ጸዊዕዎ መጺኡ እቲ ቆልዓ። ዕዮ ኣይሰራሕካን ዲኻ? እንዳይሰራሕኩ መምህር። እንታይ ኾንካ ደይሰራሕካ? ዋ፣ ወይ መምህርሲ፣ ባዕልኹም ተጋጊኹም፣ እ? ባዕልኹም ተጋጊኹም። ዋ፣ እንታይ ኮይነ ዝጋገ? ድሙ ንዳሽ በሊዓታ ዶ ኢልኩሞ ኢሎ። ኦ፣ ሎሎስ፣ ድሙ እንድሕር ነታ ዳሽ በሊዓታ ደኣ እታ መልሳ ኣብ ምንታይ ክምልሳ ኢሎ። ምኽንያቱ ብቓል እዮም ነጊሮሞ፣ ቨርባል። ድሙ ንዳሽ በሊዓታ እንድሕር ኢልካስ በሊዓታ እያ። እታ መልሲ ምንታይ ክምልሳ ኢሎ። ሓቂ እዩ። ስለዚ ብጽሑፍ ክትከውን ነይርዋ። ድሙ ንዳሽ በሊዓታ። ይገርመካ እዩ፣ ናይ ቀደም ምቕጻዕ ኸኣ ይገርመኒ እዩ። መቸም ኩላትና ተምሃሮ ኮይና ከም ዝሓለፍናስ፣ ናይ ሎሚ ቆልዑ ዳርጋ ዕድለኛታት እዮም፣ ምሽ? መቕጻዕቲ ብዙሕ የለን። እዝንኻ ሒዝካ ንኸምዚ ጠጠው በል ገለ ኣለኻ። ዋ፣ ኣነ እንድዒ ሽዑ ብቐጥታ ካብ ከበሳ ናበይ ኢኻ ትወርድ? ንባጽዕ። ትስእ ምስ በልካ ኩሉ ገጽካ እዩ ዝንፋሕ። ተምሃራይ ከዓ ኩሉ እዩ ዝተባዕካ። ባቸ ይብለካ ኩሉ ሕውስውስ ኮይኑ። እንታይ ባቸ? 45 ኣራብሽ ተወሪደስ ባቸ። ስለዚ ክንቅጽል ኢና። Thank you። የቐንየለይ። ድምቕ ዝበለ ጣቕዒት ሃቡኒ።